በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ንዓኹም ይኹን በክርስቶስ ክርስቲያን በወልደ እግዚአብሔር ውድዳን በሀብቲ መንፈስ ቅዱስ መንፍስያን ስስምኹም ናይ ኣስራት ናይ ሃደራ ናይ ኣዴና ቅድስተ ቅዱሳን ድንግል ማርያም ደቃ ንቅዱሳን ደቂ ዓዶም ኣሕዋተይ ከመይ ቀኒኹም? እግዚአብሔር ይመስገን። ክኸውን መልስና ናይ ትፈቀር ቅዱስ ኣምላኽና ሰናይ ፈቓዱ ይኹን ኣሜን። እሽምበኣር እዚ ከምቲ ልሙድ ሰንበት ሰንበት ዝዳልወልና ሰምናዊ መደብ ኪነ ጥበብ ብቅዱስ ያሬድ ተዋህዶ ኦርቶዶክስ እዩ። ካብቲ መደብ ሓደ ዝኾነ መንፈሳዊ ድራማ ሻብዓይ ክፋል እንሆ። ናይ ድራማና ርእሲ ድማ ብዘይ ጭንቀት ናይ ምንባር ምስጢር ጀሚርና ክሳብ ንውድእ መንፈስ ምሳና ክፀንሑ ብትሕትና ንምህፀን ደራሲት ተኪአን ኣጽለ ማርያም፣ ኣቀናባሪት መድህን ወለተ መድህን፣ ተዋሳእቲ ክፍሊ ማርያም ከም በየነ፣ ተስፋ ማርያም ከም ኣቢ ቀሺ፣ ወለተ ኢየሱስ ከም ኣበባ፣ ወለተ መድህን ከም መርሃዊት፣ ጸጋ ብርሃን ከም ማማዓለም፣ ኣጸደ ማርያም ከም ቅድስቲ፣ ወለተ ሃይማኖት ከም ኣሴር፣ ወለተ ህይወት ከም ለትሽ ኮይኖም ካቅርብልናዮም ሰናይ ምክትታል ይግበረልና። ሽምበኣር ክቡራት ተኸታተልቲ መደብና ካብ ዝሓለፈ ሰሙን ንመዘኻኸሪ ዝኣክል ሓውና በየነ ሓሚሙ ናብ ሕክምና ከም ዝኣተወን ኣብ ሕክምና ምስ ኣተወ ሕማሙ ኮረና ከም ዘይኮነን መድሃኒት ሂቦም እቶም ሓካይም ካብ ሕክምና ከም ዘውፅዎን ተኸታቲልና ነርና። ለትሽን ኣበባን ተራኺበን ብዛዕባ በየነ ከም ዘዕለላን ኣባት ነፍሲ ረኺበን ኣባት ነፍሲ ከትሕዝኦን ክንሳሕ ናብ ቤት እግዚኣብሔር ክምለስ ከም ዘለዎ ተረዳድየን ነረን። ቤኔ ሓሳብ ናይ ለትሽን ኣበባን ይቕበሎ ዶ ይኸውን? ኣበባን ለትሽን ከ እንታይ ክገብራየን ሓቢርና ንከታተል። ኣቦና ምራኸውና ሞታይ ኣቤ ሓፍቲ ቅድሚ ሕጂ ዝጀመርኩ ልክዕላልኩ ኣይወድናየ ርስዕ ክየድኺ ኣሀ እዋ ሓቂኺ ወይ ሕሙወ ቤየን ሓውናሲ ውነይ ናብኡ ኸይዱ እሞ ምስ ኣስላመይቲ ከመይ እዩ ነይርክቦም ክንጥይቆ ዶ ዋላስ ከመይ ክንገብር ለትሽ? ኣይ ምስ ኣኳ ርሑብ ከይተጓዓዙ ተፈላለዮም እዮም ኣምላኽ ይመስግን። ክሳብ እምነት ምቕያር ኣይበጽሐን፣ ግን ኣብ ስደት ኮንካ ንስሓዶ ኣለ እዩ ገለ ዝብል ምኽንያታት ከየቕርበልና ናይ ንስሓ ትምህርቲ መወሰደ ድሉ ካብኡ ድማ ናብ ማሕበር ከተወካኢልኪ ቀስ ኢልኪ ክትረድኡ የፈትኒ ዝያዳየ። ዋይ ተመስገን። እንኳዕ ብግንኦ ካብኣ ተፈላለየ እምበር ድሓን ናብ ማሕበር እውን ኣይ ኣብን ዝኸውን ከም ፍቓድ ኣምላኽ ክጥይቐ እየ። ለቲ ሸይ ንስኽ እውን ምጸሎ ክዘክርኒ ጸሎት ቅዱሳን ኣቢይ ኣምላክ ቅዱሳን ብዝተፈላለየ ምኽንያት ናብኡ ገዙ ዝፀዋዐና ካብ ስሓተ መንገዲ ዝመለሰና እሞ ንሓውነ በየኒ ድማ ብኣኸ ገይሩ ናብ መንገዲ ክምልሶ ይከውን ዝያደ በሊ ድሓን ፅልሒ ዝያደ ክኸይድ ናብታ ዓረበ ከዓ ከይተኸረ ዘንጊአ ክያስ ዓረበን ምስቲ ሕማም ገለን ግዲ ኮይኑሲ ምንኪነ እየን ዝብላ ዘለዋይ እሽለት ሸይ ሓቂ ኸይ ኣቶ ጓሊ ናይ ኩላትና እየ ንጽብቕ የበለና ንዓና እውን ሓይልን ትዕጉስን ይሃበና ኣምላኽ እምበር
تحان صنح زيادة سلاماوية كرثوس مس كلاتنا يخون آمين بحكي اشني بالي زيادة ጭንቀት ዘቃልዑና ሓለት መንገድታት ከ ኣለው ደቦና ብሓቂ ቃል ሂወት ይስማዓና ኣበህዋና እምነት ግና ነቲ ተስፋ ዝገብሮ ነገር ርግፅ ምግባር ናይቲ ዘይረአ ነገር ድማ ምርዳእ እዩ ዕብራውያን ምዕራፍ 11 ፍቕዲ 1 ናይ መብዛሕትእና ደቂ ሰባት ናይ ችግርናን ጭንቅናን ምንጪ ንእንሓስቦ ነገር እምነት ምስኣን እዩ ቅድሚ ዝኾነ ሓሳብ ምሕሳብና ካብ ሕጊ እግዚኣብሄርን ትእዛዝ እግዚኣብሄርን ዝወፀ ከይኸውን ወይ ከዓ ዝዋቕዕ ከይኸውን ምርግጋፅ ይግበአና ካብኡ ቀፂልና ድማ ከም ጉልበትና ከም ፍልጠትና ከም ኢኮኖምያዊ ትሕዝቶና ብዓቕምና ክንሰርሕን ክንሓስብን ይግባእ ካብ ዓቕምና ንላዕሊ ዘሎ ነገራት ግን ብእምነት ኣምላክ ከም ዝገብረና ኣሚና ክንልምንን ብትዕግስቲ መልሲ ክንፅበን ኣለና ፅቡቕ ኣሎ ክዛ ጓል ፀጋኡ የዛሓልኪ ኣብ መፅሓፈ ነገስቲ ካልኣይ ምዕራፍ 7 ቁፅሪ 2 እቲ ንጉስ ኣብኢዱ ዝጉዝጎዞ ዝነበረ ሓለቓ ድማ ነቲ ናይ ኣምላኽ ሰብ እንሆ እግዚኣብሔር ኣብ ሰማያት መሳኩቲ እንተዝገብር ሲ እዚ ነገር እዚ ይኸውን ዶ ኢሉ መለሰሉ ንስኻ ብዒንትኻ ክትርኢኻ ግና ኸ ካብኣኸይ ክትበልዕኒ ኢኻ በለ ከምዚ ተባሃለ እዚ ቅዱስ ካል ዝተነግረ ይምንአን ይደልዮን ስነ ዝነበረ ከምኡውን ኣብ ሃገሩ ክኾነሉ ይደሊ ስለ ዝነበረ ነገር ግን ብነቢይ ኣንደበት ክንገሮ ከሎ ኣሚኑ ምቕባል ስለ ዝሰኣኖ እግዚኣብሔር ብሰማየ ሰማያት መስኮት እንተ ዝኸፍት እኳ እዚ ኣይግበር ብምባል ብናይ ንጉስ ኣገልጋሊ ዝተነግረ ትንቢት እዩ ናይቲ ነቢይ ዝተዛረበ ቓል ፍጻሜ ኣብ ዝኾነሉ ግዜ ድማ እዚ ንጉስ ኣብ ከተማኡ ብፈረሳትን ጓሰትን ተረጊጹ መይቱ እዩ ሃዋርያ ቅዱስ ጳውሎስ ንከምዚኦም ዝበሉ ሰባት ክጽሕፍ እንከሎ እቶም መልክዕ ኣምልኮ ዘለዎም ነቲ ሓይሉ ግና ዝውሕድዎ ናባባይቲ ርጉ እናበሉ ሓጢያት ዝመልአንን ብብዙሕ ትምኒት ዝድፍኣን ኩሉ ሰዓት ዝመሃራ ናብ ትፍልጠት ሓቂ ክበጽሐ ግና ኰተ ዘይከኣለን ኣንስቲ ዝማርኹ ካብዚኣቶም እዮም እሞ ካብዚኣቶም ረሃ ብምባል ንወዱ ጢሞቴዎስ ይመኽሮ ካልኣይ ጢሞቴዎስ ምዕራፍ 3 ካብ ቁፅሪ 5 ክሳብ 7 ቃል ሂወት ይስማዓና ኣበዋና ናይ መብዛሕትና ችግር ድማ ንጭንቀትና መልዐሊ ዝኾነ ናይ ኣምልኾ መልክዕ ሒዝና ነገር ግን ካብ እግዚኣብሔር ሓንቲ ዝግበረና ዘይንመስል ኢና ኣብ ፈተናና እዋነ ኣይዘኹም ክንበሃል ከለናን ናይ ኣምላኽ ተስፋ ክወሃብና ከሎ እግዚኣብሔር ታሪክ ለዋጢ ምዃኑ ክስበኸና ከሎ ልብና ይዓርፍን ምክንያቱ እቲ ናይ ምፅንዕና ቓል ንምቕባል ዝሕግዝ እምነት ስለ ዘይብልና እዩ ብሓቂ ዛጓለይ እምነት እንተዘይሃልዩና ተለመና ልማኖና ውፅኢት ኣልባ ክኸውን ይኽእል እዩ ናይ ነቢይ ኤርምያስ ወዲ መዝሙር ዝነበረ ኣብሜለክ ባሮቅ ናይ ህዝቢ እስራኤል ካብ ባቢሎን ምምላሶም ወይ ክምለሱ ምዃኖም ኣብ ዝተነግሮም ሰዓት ኣይተጠራጠሩን ንእግዚኣብሔር ኣምላኽ ብዝፀገመናን ብኻባና ንላዕሊ ዝኾነ ነገራት ምልካዕ ወይ ምምዛን ኣይግባእን ስለ
ስለምንታይ ሲ ናና ለልዓሙና ዝኾነ ኣብ ትሕቲ ቁፅፅር ኣምላኽ ምዃኑ ከም ናይ ቃና ዘገሊላ ማይ ናብ ወይኒ ከም ዝቐየሮ ክቕይረልና ከም ዝኽእል ክንኣምን ኣለና። ቅዱሳን ኣዋርያት ዘየውፅ ወጋኒን ንጎይታናን ኣምላኽናን ኢየሱስ ክርስቶስ ግን ምውፃይ ኣበዮን። ብሓቂ ቃል ህይወት የስምዐና ኣቦዋና ጎይታና ንደቀ መዛሙርቱ ጭንቂ ምንጭ ኮይኑዎም ዝነበረ ማዕበልን ንፋስን ብስልጣኑ ብምእዛዝ ኣብ ልዕሊኡ እናረገፀ ድማ ናብ ደቀ መዛሙርቱ መፂኡ እዩ። ኣነ ይትፍርሑን ተበሎም ድማ ኩሉ ጭንቀቶም ናብኡ ደርብዮም ክረጋግዑ እምበር ብሓደ ነገር ከይጭንቆ ትናነይዎም እዩ። ናም ዘረጋጋ ኣምላኽ ንኣና እውን ካብ ኩሉ ጭንቅና ክዕርፈናን ከረጋግዐናን ከም ዝከኣለ ምእማን ይግበአና። ፅቡቕ ኣለኺ እዛ ጓለይ ብርክቲ። ሃዋርያ ቅዱስ ጴጥሮስ ኣብ መልእኽቲ እውን ከምዚ ይብለና፣ ደጊም ብግዜኡ ንሱ ልዑል መን ተቀብለኩም ኣብ ትሕቲ እታ ፅንዕቲ ኢድ ኣምላኽ ትሕት በሉ፣ ንሱ ይሓልየልኩም እዩ እሞ ንኩሉ ሓየትኩም ኣብኡ ኣውድቕዎ ይብለና። ቀዳማይ ጴጥሮስ ምዕራፍ 5 ቁፅሪ 6 እዚ ናይ ሃዋርያ ቅዱስ ጴጥሮስ ቃል ዝሕጉስን ስለ እንደልዮ ነገር ብእምነትን ብጸሎትን ናብ ኣምላኽና ክነቕርቦ ከም ዝግባአና እዩ። ኣምላኽና ስለና ከም ዝሓስብ ተገሊጹልና ኣሎ። ኩሉና እዚ ተረዲእና እንተ ዝኸውን ነይሩ ክንደይ ብተረጋጋናን ናይ ርእስና ጭንቀት ምርሓቕናን ነይርና። ምኽንያቱ ከይለመናዮ ዘድልየና ዝፈልጥን ልብን ኮላሊትን ዝምርምር ካብ ዝደለናዮ ንላዕሊ ኣብ ርእሱ ድማ ዝጠቕመና ዝህበና ለዋሕ ኣምላኽ እዩ ዘለና። ናይ ጐይታና መለኮታዊ ቓል ኣብዛ ፈታኒት ዓለም ንእንነብር ንዓና ክንደይ ልቦናና ዘዕርፍ እዩ። ብፍላይ ድማ ኣይትፍሩ ኣቦ ከም ዘይብሎም ውሉድ ኣይገድፈኩምን እየ፣ ኣይዘቑም እስካብ ፍጻሚ ዓለም ኣነምሳኹም እየ፣ ብሓደ እኳ ኣይትጨነቑ ዝብሉ ቅዱሳት ቃላቱ እምነትና ምሉእ ዝገብሩን ብውሽጥና መንፈሳዊ ሓይሊ ዝህቡን እዮም። ቃል ህይወት የስምዐልና ኣቦና። ደስ ዝብል ልብኻ ዘዕርፍ ቃል ኣምላኽ ስሚዖምና ጸጊ እዮም ዝሐሎም። ብሓቂ እማዬ ኣምላኽ ቅዱሳን ናይ ህይወት ቃል የስምዐልና ኣቦና። ንኹለና ድማ ዝሰማዕና ይኽነተጉሮ ብጸሎቶም ይዘክሩና ኣቦና። ይቕሪተ ደኣ ካብ ርእሲ ትምህርትና ተገብፅ እዮ ምስ እዋን ክረምቲ ኢና ዘለና እሞ ብዛዕባ ክረምቲ ምስ ክርስትያናዊ ህይወት ዘሎ ዝምድና ዶ መምኸርና ኣቦና? ሎማ ሓንቲ እኮ ናይ ብርሃናት ዓለም ጴጥሮስን ጳውሎስን ዓመተ ምኽሮ በዓለም እዩ። ትመስገን ከይተገብእ ናብ ዝኽብር በዓል ዘብፃሕኸና ኣምላኬ። እስኪ ንበረከቱ ወረብ ክዝምር በስመ ስላሴ። ጳውሎስ ብርሃነ ዓለም፣ ጴጥሮስ ብርሃነ ዓለም፣ ጳውሎስ ብርሃነ ዓለም፣ ጴጥሮስ ብርሃነ ዓለም፣ ብርሃነ ዓለም፣ ብርሃነ ዓለም፣ ቅዱስ ጳውሎስ ብርሃነ ዓለም፣ ብርሃነ ዓለም፣ ቅዱስ ጴጥሮስ ወስዋት ለእግዚአብሔር። ለማ ኣንቲ እኮ በዓል ሃዋርያ እዩ። ኣብ ዓድናትን ህሉ ደኣ ጭጉራፍና ሰሪሕና
እንዳትጻወትና መሃለና ዋይ ስደት ስደት ርጉም እዚ ደጌርካና እውይ ንኣበባ ክድውለላ እምበር ደሌካ ኢላትን ኔራ ስረስዮ እምበር ወይ ዘኪሮ ይኸሉ ሕጂ ክድውለላ ግን እዛ መዝሙር ምስ ወዳእኹ መን እዩ ዝደወለ እስከ ክሪኦ ብሄን ሓውና እዩ ሄለ ብሄን ሓወይ ከመይ ውዒልካ ኣምላኽ ይመስገን ኣበባ ሃፍተይ እንቋዕ ንበዓል ሃዋርያ ኣብፅሓና ዋይ ተመስገንካ ኣምላኽ ብየን ሰብ እንኳዕ ኣብፅሑ ክበፂሕኻ ተመስገን እንኳዕ ሕብሮ ኣብፅሓና እዚ ሓወይ ናይ ብርሃነት ዓለም ሃዋርያ ቅዱስ ጳውሎስን ጴጥሮስን በረከቶም ይሕደረና ኣሜን ኣበባ ሃፍተይ ግን ይቕረታ ደኣ እምበር ሓዋርያ ንምንታይ እዩ ከም ነውዕሎ ኣይፈልጦን መረዳእ ክንደዶ ነርክ ንእሽተይ እሺ በየነ ሓወይ ብዛዕባ ክበሮ በዓል ሃዋርያ ብኸባቢና ከምቲ ልሙድ ወይ ባህሊ እምበር ክርስትያናዊ ምስጢር ዝሓዘ ዓብዪ በዓል ምዃኑ ኣይፍለጥን ነገር ግን ሃዋርያ ወይ ሓምለ ሓሙሽተ ዝኽበረሉ ምኽንያት ዓበይቲ ብርሃናት ዓለም ዝኾኑ ቅዱሳን ሃዋርያት ቅዱስ ጴጥሮስን ቅዱስ ጳውሎስን ሰማእትን ዝተቐበሉ ኣኽሊል ሂወት ዝተቐበሉ ዓብዪ ክብሪ በዓል ናይ ቤተ ክርስትያንና እዩ ናይ ዞም ቅዱሳን ክቡራን ኣቦታትና ሃዋርያት ታሪክ ማኣነ ድኹም ተሓፍትኻ ገሊፀ ክውድኦ ስለ ዘይኽእል ብዝበለፀ ምእንታን ክትሕዞ ስብከት ኣደ ናይ መምሃራን ክስደልካ እየ ኣዳውም ፀይኻ ሽዶ እሺ ከዳምፅ የ ስደድለይ በረኸቶም ይሕደረና ክብረት ይሃበለይ ዝሓፍተይ ተገዲስክ ስለ ዘመለስክለይ ድማ ብጣዕሚ እየ ዘመስግን ግን ሓደ ነገር ዶ ክጥየቐ ክዝያደ ሓፍተይ እምበኣር ክቡራት ተኸታተልቲ መደብና ንሎሚ ሒዝናልኩም ዝመፃና ሻብዓይ ክፋል መንፈሳዊ ድራማ ኣብዚ ተፈፀመ ሻሙናይ ክፋል ይቕፅል ኣጀሚሩ ዘፈፀመና ቅዱስ እግዚኣብሄር ክብሪ ምስጋናን ንዕ ይኹን ስብሓት ለእግዚኣብሄር ወለ ወላዲቱ ድንግል ወለ መስቀሉ ክቡር ኣሚን ስዲኣ